ዲዛይነራት ናይ ዓለምና ብዙሕ ቅዲ ዝሓለፈ፣ ብብዙሕ ጥበብ ዝሓለፈ ስርሓቶም ብዝተፈላለየ ኣገባብ ናብ ተዓዘብቶም ወይ ድማ ናብ ህዝቦም የላልዩ እዮም፣ ኣብ ዝተፈላለዩ ኣጋጣሚታት ማለት እዩ። ንባህሎም፣ መንነቶም፣ ንኽብሮም ዝውክል ኣልባሳት ክኸውን ይኽእል፣ ወይ ድማ ንድንቂ ፈጠራውነቶም፣ ንጥበብ ከኣልነቶም ዘንጸባርቕ ክዳውንቲ እውን ክኸውን ይኽእል። ብዝተፈላለየ ኣጋጣሚ እውን ናብ ተዓዘብቲ የላልዩ እዮም፣ ብምርኢት ፋሽን ሾው ክኸውን ይኽእል፣ ብኻልእ ዝተፈላለዩ ኤግዚቢሽናት ማለት እዩ። እዛ ቀጺላ ንዕዘባ ዲዛይነርና ግን ካብቲ ዝለመድናዮ ዓይነት ምርኢት ፍልይ ብዝበለ ኣገባብ እያ ንክዳውንታ ወይ ድማ ዲዛይን ዝገበረቶ ኣልባሳታ ናብ ህዝቢ ኣላልያ ዘላ። በየናይ መገዲ እዩ? ብሓባር ንከታተሎ ትሕዝቶ እዩ ክኸውን። ጋዜጠኛና ኣርያም የማነ ኣዳልያቶ ኣላ፣ ናብኣ ከስግረኩም እየ። ኣብዘን ዝሓለፋ ሸሞንተ ኣዋርሕ ኣብ ዓለም ተራእዩ ዘይፈልጥ ሕማም ብምኽሳቱ ኣብ ህዝቢ ዓለም ዘውረዶ ሃስያ ዝርሳዕ ኣይኮነን። እዚ ዛጊት ሕክምናዊ መልሲ ዘይተረኽቦ ተላባዒ ኮሮና ቫይረስ ንምክልኻል እምበኣር፣ ማሕበራዊ ርሕቀት ብምሕላውን ምትእኽኻብ ብምውጋድን፣ ካብኡ ሓሊፉ እውን ናይ ኣብ ገዛኻ ጽናሕ መምርሒታት ብምውጻእን ዝተፈላለያ ሃገራት ክሰርሓ ጸኒሐን እየን። እዚ ድማ ህዝቢ ዓለም ካብቲ ዝነበሮ ልሙድ ነገር ፍልይ ብዝበለ መንገዲ ህይወቱ ንኽመርሕ ዘገድድ ነገር ኮይኑ እዩ። ኣብ ዝተፈላለየ ዓውድታት ዝነጥፉ ሞያውያን እውን ከምኡ። ክቡራት ተዓዘብቲ፣ ንሎሚ እምበኣር ብሰንኪ ኮቪድ-19 ዝፈጠሮ በቲ ንቡር ኩነታት ምርኢት ቅዲ ክዳን ከተቕርብ ዘይከኣለት፣ ኣብ ጎደና ብዘይ ዕዱም ጋሻ ምርኢት ዘቕረበት ዲዛይነር ከነላልየኩም ኢና። ዩልያ ተኽሉ ኣብ ኣስመራ እያ ተወሊዳ ዓብያ። ኣብ ኣስመራ ክሳብ ናይ ማእከላይ ደረጃ ትምህርታ ድሕሪ ምክትታል ናብ ኣውስትራልያ ኣምርሐት። ትምህርታ ብምቕጻል ድማ ብዓውዲ ስነ ልቦና ተመረቐት። ካብ ንእስነታ ምስኣል ትፈቱ ከም ዝነበረት እትዝክር ዩልያ፣ ኣብ ዓውዲ ቅዲ ክዳን ዝነበራ ዝንባለ ድሒራ እያ ኣላልያቶ። ካብ ዓውዲ ስነ ልቦና ብምውጻእ ድማ ን3 ዓመት ዝኣክል ዓውዲ ቅዲ ክዳን ተማሂራ። ዲዛይነር ዩልያ ኣጋጣሚ ብዝፈጠሮ ኩነታት ዝንባሌኣ ከተለሊ ከም ዝኸኣለት እያ ተዕልል። እንድዒ እዚኣ ክብል ኣይክእልን፣ ግን ካብ ብቖልዓይ ምስኣል፣ ዝኾነ ክራፍት ምስ ኣብ ኢድካ እትሰርሖ ነገር ምስ ከምኡ ዝተኣሳሰር ብጣዕሚ ድሌት ነይርኒ። ወላ ኣብቲ ሽዑ ሰዓት ኣይተረድኣንን እምበር፣ ሕጂ ተመሊሰ ክሓስቦ ከለኹ፣ ጽቡቕ ዝንባለ ነይርኒ። ክሳብ ድዓቢ ኣይፈልጥን እየ ነይረ፣ ናይ እንታይ ዓይነት ሞያ ከም ድሕዝ። ግን ጠቕላላ ፋሽን ኢለ እሓስብ እየ ነይረ። ወላ ካብ ነብስኻ እንድዩ ዝጅምር፣ ኣብ ኣከዳድናኻ እንተ ደኣ ትግደስ ኮይንካ ወይ ገለ፣ ምናልባት ክኸውን ይኽእል እየ ትብል። ኣነ ግን ጠቕላላ ዳርጋ ወዲኤ ነይረ ክዓቢ ከለኹ። ደሓር ሽዑ ኣብ 11 ክፍሊ ከለኹ ብጌጋ ናብ ሓንቲ ክላስ ምስ ኣተኹ፣ ናይ ፋሽን ክላስ፣ ደሓን ምሳና ተማሃሩ እሞ እዛ ክላስ፣ ደሓር ሽዑ ተፈቲኽዮ ትቕጽልዮ ምስ በለኒ እታ መምህር፣ ኣብኡ ተማሂረ ነታ ፐሪድ ኣይጸላእኩዎን። እተን 2 ዓመት ክሳብ 12 ዓመት፣ ክሳብ 12 ክፍሊ ኸኣ ኣብኡ ተማሂረ። ብድሕሪኡ እየ ሽዑ ምናልባት ዝንባለ ክህልወኒ ይኽእል እዩ ገለ ኢለ ስለ ዝሓሰብኩ፣ ትምህርቲ ወሲኸሉ፣ ሞያይ ከኣ ኮይኑ ጸኒሑ ማለት እዩ፣ ከድምዓሉ ክኢለ። ዲዛይነር ዩልያ ድሕሪ ኣብ ዓውዲ ቅዲ ክዳን ዝወሰደቶ ናይ 3 ዓመት ስልጠና፣ ኣብ ቅዲ ክዳን ናይ ሃገርና ብሞያኣ ግቡኣ ከተበርክት ብምሕሳብን፣ ከምኡ እውን ተመክሮ ንምድላብን ኣብ 2019 ናብ ኤርትራ እያ ኣምሪሓ። ከም ትጽቢታ ድማ ኣተባባዕን ሓጋዝን ኮይኑ እያ ረኺባቶ። ናብ ኤርትራ መምጽኤ ድኾነ ስራሕ በቲ ሞያይሲ ድኾነ ከበርክት ካብ ምባል እዩ። ከምቲ ዝበልኩኺ ኣብ ደገ ቁሩብ ወላ ብትምህርቲሲ ከምዚ ዲፕሎም ጥራይ ደይኮነ ማስተርስ ወላ ብጣዕሚ ከተረቓቕቖ ክትክእል ኣለካ። ኣብ ስራሕ ተቖጺርካ ክትሰርሕ ተኾይንካ ፕሮፌሽናል ማለት እዩ። ሕጂ እቲ ፕራክቲካል ትሰርሓሉ ባይታ ብዙሕ ዕድል የለን። ኣብ ኤርትራ መጺኻ ግን ብቐሊሉ ወላ ብቁጠባ ድዩ ብኩሉ እቲ ቀረባት እዩ ቁሩብ ድሓጽረካ እምበር፣ ከተድምዕሲ ትኽእል ኢኻ፣ ገለስ ክትሰርሕ ትኽእል ኢኻ። ፋሽን ሾው ከተዳሉ ድዩ ገለ ኣብ ዝቐልል። ሽዑ እቲ ኤክስፒሪየንስ ዝበሃል ከኣ ስለ ዝድለ፣ ኣብ ዝኾነ ስራሕ ክትቁጸር ተኾይንካ ብደገ ካብዚ ሒዝካዮ ትኸይድ ኤክስፒሪየንስ ንዑ ከኣ ይጠቕመካ ማለት እዩ። ከም ሓሳባ ድማ ምርኢት ቅዲ ክዳን ንምቕራብ ምድላዋታ ጀመረት። እንተኾነ ግን ሕጅስ ምድላዋተይ ኣጻፊፈ ኣብ ዝበለትሉ ግዜ፣ እዚ ኣብ ዓለምና ዝዓበየ ጉዳይ ኮይኑ፣ ኣቓልቦ ናይ ኩለን ሃገራት ስሒቡ ዝርከብ ተላባዒ ሕማም ኮቪድ-19 ኣብ ሃገርና እውን ተራእየ። ንምክልኻሉን ድሕነት ህዝቢ ቀዳምነት ብምዃኑን፣ ህዝቢ ኣኪብካ ዝካየድ ንጥፈታት ደው ዘብል መምርሒ ድማ ተመሓላለፈ። ዲዛይነር ዩልያ ድማ መደባታ ከተወንዝፍ ተገደደት። ኣብዚ ግዜ እዚ እያ እምበኣር ካብ ቅድሚ ሕጂ ፍልይ ዝበለ ሓሳብ ዘንቀደት። ንሱ ድማ ቅድሚ ሕጂ ተኻይዱ ዘይፈልጥ ሰብ ከይዓደምካ ኣብ ክፉት ቦታ ምርኢት ምክያድ፣ ከምኡ እውን ብቪድዮ ምስናድ ነበረ። እዚ ድማ ንዝኾነ ሓላፊ መንገድን ነቲ ብመስኮት ገዝኡ ክከታተል ዝኽእል ሰብን ነበረ። እወ፣ ሕጂ እዛ ስራሕ፣ ከምዚ ዝበልኩኺ ፋሽን ሾው ኢለ እንድየ መፅየ። ሕጂ ምርኢት ኣብ ምድላው እየ ነይረ፣ ዋላ ቅድሚ ኮሮና። ደሓር ብዓቢኡ ሕማም ኮሮና ምስ መፀ፣ ውሸባ ከዓ ምስ ኮነስ ከም ሰበይ ነቲ ናይ ስራሕ መደባተይሲ ዳርጋ ኣወንዚፈ እየ ነይረ። ደሓር እዩ ቁሩብ እቲ ግዜ እንዳነውሐ ምስ ከደ፣ እቲ ናይ ውሸባ ሕጋጋት ከዓ ንዘይተፈልጠ እዋን ምስ ተናውሐ ገለ ኮፍ ምስ በዝሐ ክሓስብ ጀሚረ። ካብ ፋሽን ሾው ኢልካ ጥራይ ምሕሳብሲ ገለ ክስዑ እዩ። ምስ ህዝቢ ከላልየኒ ዝኽእል ንእሽተይ ሳምፕል ዘይሰርሕ ገለ ካብ ምባል እዩ መፂኡ እቲ ሓሳብ ማለት እዩ። ብልክዕ እንታይ ክሰርሕ ኣይፈልጥን እየ ነይረ፣ ግን ኣብቲ ገለ ኢንስፓየር ዝገብረካ ነገር ትደሊ እንዲኻ፣ መበገሲ ሓሳብ ዝኾነካ። ዎክ ክገብር ከለኹ ኣብ ከተማ ወይ ገለ ክወፅእ ከለኹ ኣብቲ ናይ ኮሮና እዋንሲ እታ ከተማስ ዳርጋ ሕልምልም ክትብል ገለ ክትሪኣ ከለኻ ብጣዕሚ እዩ ዝስምዓካ። እቲ ንፈልጦ ናይ ቀደም ጎደና ሓርነት መዓት መኻይን መዓት ሰብ እዩ ኩሉ ግዜ። ሕጂ ሕልምልም ገለ ምስ በለስ ከምዚ ክስታይ ትኸውን። ግን በንጻሩ ከዓ ንዓይ እቲ ጽባቐ ናይታ ከተማ ዝያዳ ጎሊሑ ተራእየኒ። ከምዚ ኣስተብሂልካሎም ዘይትፈልጥ ፓላሶታት ወላ ቦታታት ገለ ትርኢ፣ ዋ፣ እዚ ነይሩ ድዩ ገለ ትብል። ካልእ እዋን እኮ ነይሩ፣ ግን ሽዑስ ዝያዳ ከምዚ ተተኩረሎም ገለ ማለት እዩ። ሽዑ እቲ ሓሳብ እናማዕበለ መፂኡ። ብዙሕ ኣርት ዴኮ ቦታታት ኣሎ ኣብ ኣስመራ፣ ብዙሕ ቅርሲ ዝኾነ ቦታታት፣ ጽቡቕ ቦታታት ኣሎ። ኣብ ከምኡ ኮይነን ዝተን ሞዴላት ነቲ ክዳን ተኸዲነን ብቪድዮ መልክዕ ክሰኣል ናብ ድብል ሓሳብ ወዲቐ ማለት እዩ። ምርኢት ቅዲ ክዳን ብናይ ሓደ መዓልቲ ሓሳብ ዝግበር ነገር ዘይኮነስ፣ ንኣዋርሕን ልዕሊኡን ምድላዋት ብምግባር ዝቐርብ ምርኢት እዩ። ኪኖ ምድላው ክዳውንትን ሞዴላትን ዝኸይድ ትሕዝቶ ዝሓዘለ እውን እዩ። ንኣብነት፣ ሓንቲ ምርኢት ንኽትቀርብ፣ መረጻ ቦታ፣ ብብዝሒ ክዳውንቲ፣ ነቲ መደብ መቐረት ዝውስኹሉ ስነጥበባውያን፣ ጨረታ ዝሳተፉ ኣጋይሽ ወዘተ የጠቓልል። ዲዛይነር ዩልያ ዘቕረበቶ ምርኢት ግን 10 ክዳውንትን ሞዴላትን ጥራይ ዘሳተፈ እዩ ነይሩ። እዚ ድማ ካብቲ ንቡር ምርኢት ኣዝዩ ፍሉይን ተዘካሪ ስራሕ ከም ዝነበረ እያ ተዕልል። ብዙሕ ርእይቶ ድማ ረኺባትሉ። ብጣዕሚ ብዙሕ ፍልልይ ኣለዎ። ኣብቲ ፋሽን ሾው ዝኸውን ሰብ ዓዲምካ፣ ብዙሕ ምድላዋት ጌርካ፣ ቦታ ሒዝካ፣ ካብ ሞዴላት ወፃኢ ማለት እዩ። ንሕና ግን ሰኣልትን ሞዴላትን ጥራይ እየን ነይረን ኣብቲ ስራሕ ዝተሳተፋሲ፣ ከምዚ ብዙሕ ገልጠምጠምስ ኣይነበሮን። ደሓር ከኣ ብዓብዩ ከኣ ኣብ ጎደና እዩ ነይሩ። ኣብ ጎደና ከኣ፣ ማንም ሰብ እንዳሓለፈ ርእየካ፣ መእተዊ ክፍሊት ኣይነበሮን፣ ነጻ እዩ። ገሊኦም ብናይ ገዝኦም ባልኮኒ ኮይኖም ተቐልቂሎም ርኢኻ፣ ገሊኦም እንዳኸዱ፣ ገሊኦም ኣብ ሳይክል ኮይኖም። ደስ ከምዚ ፍሉይ ተዘክሮ እዩ፣ ከምዚ ፍሉይ ኤክስፒሪየንስ እዩ። ዓውዲ ቅዲ ክዳን ኣዝዩ ሰፊሕ ዓውዲ ምዃኑ እትዛረብ ዩልያ፣ ንሳ ኣብ ፎኪስ ዲዛይናት ወይ ድማ ኣብ ዝኾነ ኣጋጣሚ ክውዳእ ኣብ ዝኽእል ክዳውንቲ ዝያዳ ኣተኩሮ ገይራ ከም ትሰርሕ እያ ኣዕሊላትና። ብዙሕ ዓይነት እንድዩ ዘሎ እቲ ከምዚ ናይ ሙዚቃ ዦንራ ምሽ ኣሎ፣ ፖፕ፣ R&B ገለ ኢልካ ትፈልዮ። ኣብ ፋሽን ከኣ ከምኡ እዩ ዘሎ፣ ብጣዕሚ ብዙሕ እዩ። ኣብ ኖርማል መዓልቲ ትኽደኖ ክዳን ኣሎ፣ ንዕድመ ኣብ ትኸደሉ ትኽደኖ ኣሎ፣ ከምዚ ፍሉይ ኦኬዥን ትገብሮ ኣሎ። ሕጂ መብዛሕትኡ እቲ ኣነ ደዳልዎ ክዳውንቲ፣ ብተኻእለ መጠን ሰብሲ ኣብ ኖርማል መዓልቲ ክኽደኖ ድኽእል። ኣብ ምብጻሕ ሃልይዎ ድዩ፣ ዓመት ቆልዓ ሃልይዎ ድዩ፣ ንስራሕ ክኸይድ ከሎ ትገብሮ ዓይነት ክዳን እየ ዝያዳ ዘዳሉ። ግን በንጻሩ ከኣ ኣሎ ከኣ ዌራብል ኣርት ዝበሃል ከኣ፣ ሰብ ዘይክደኖ ኣብ ኖርማል መዓልቲ ይኹን ወላ ኣብ ዝኾነ ኦኬዥን ዘይክደኖ፣ ግን ስቲል ኣብ ከም ዲዛይን ተሰሪሑ ኣብ ራንወይ ወይ ኣብ ፋሽን ሾው ዝቐርብ ከኣ ኣሎ ማለት እዩ። እዚ እቲ ፈጠራውነት ናይቲ ዲዛይነር ዝያዳ ዝጎልሓሉ እዩ። ከምዚ ከም ድሌትካ ጌርካ ዲዛይን ክትገብሮ ትኽእል ኢኻ። ገሊኡ ኢድ ዘይብሉ ክኸውን ይኽእል፣ ክሳድ ዘይብሉ ክኸውን ይኽእል። ሰብሲ ኣይክደኖን እዩ፣ ግን እቲ ፈጠራውነት ናይቲ ዲዛይነር ዝያዳ ኣብኡ ጎሊሑ ይረአ። ኣብ ከምዚ ናህና ኣብ ኖርማል መዓልቲ ዝኽደኖ ሰብ ግን ቁሩብ ኣሳስረካ እዩ። ከምዚ ቁሩብ ዕርቃኑ ዝሸፈነ ክኸውን ኣለዎ። ከም ድሌትካሲ ክትተዓጻጸፍ ኣይትኽእልን ኢኻ፣ ግን ብመጠኑ ኣብኡ ከለኻ እውን ክትሰርሕ ትኽእል ኢኻ ማለት እዩ። እቲ ክስታይ። ኣከዳድናና ይገልጸና እዩ ዝብል እምንቶ ዘለዋ ዲዛይነር ዩልያ፣ ንሳ እተውጽኦ ቅዲ ድማ ብዝተፈላለዩ ነገራት ከም ዝጽሎ ወሲኻ ትዛረብ። ወቕቲ፣ ጠባይ፣ ባህርን ኣጋጣሚታትን ድማ ካብቲ ቀንዲ ዝጸልውዋ ነገራት እዮም። እቲ መበገሲ ሓሳብ ትወስዶ ካብ ዝተፈላለዩ ነገራት እንድዩ። ሕብሪ ሕጂ ዓቢ ተራ ኣለዎ ንዓይ። ምስ ወቕቲ እየ ደተኣሳስሮ። ሕጂ ንኣብነት ከምዚ ብጫ ኣራንሾኒ ሕብሪ እንተ ደኣ ርእየ ምስ ናይ ሓጋይ ክዳን ከተኣሳስሮ እኽእል። በንጻሩ ጸሊም ከምዚ ግሪጆ ነገር ሕብሪ ከኣ ምስ ናይ ክረምቲ ይተኣሳሰር ማለት እዩ። ከምኡ ድማ ቅርጺ ናይ ዝኾነ ሼፕ፣ ወቕቲ፣ ሰባት ከኣ፣ ባህሪ ናይ ሰባት እውን ይጸልወካ እዩ። ሕጂ ንኣብነት ኣነ ኩሉ ግዜ ቅድሚ ምስኣለይ፣ ቅድሚ ዝኾነ ዲዛይን ምግባረይ፣ መን እንታይ ዓይነት ሰብ እያ ትኽደኖ ነቲ ክዳን ኣብ ርእሰይ ይስእል እየ። ሕጂ እንተ ደኣ ሓንቲ ውዕይቲ ሰብ ድያ ወይ ከምዚ እንታይ ትበሃል፣ ውዕይቲ ሰብ እንተ ደኣ ኮይና፣ ሕብርታት ዝበዝሖ ኣከዳድና፣ ፍኹስ ዝበለ፣ ሕጽር ዝበለ ገለ ዲዛይን ትገብረላ። በንጻሩ ከምዚ ዓቃባዊት ነገር ተኾይና ኸዓ ሽፉን ፕሌን ካለር ትበሃል፣ ወይ ሓደ ወይ ክልተ ሕብሪ ጥራይ ዝሓዘ ዓይነት ዲዛይን ከዓ ትሰርሕ ማለት እዩ። ሕጂ ንሱ እዩ እቲ ዝጸልወካሲ ብጣዕሚ ብዙሕ እዩ። ከምዚ እዚኣ ጸልያትኒ ክትብለላ ኣይትኽእልን ኢኻ። ጀነራል ነገር እዩ። ሕጂ እታ ባድላ፣ እወ፣ ከምቲ ዝበልኩኺ ዝኾነ ሰብ ይስእል እንዴ ኣብ ክስታይ ቅድሚ ዲዛይን ምግባረይ። ሕጂ እታ ባድላ ክሰርሓ ከለኹ ሓንቲ ልዑል ርእሰ ምትእምማን ዘለዋ ጓል ኣንስተይቲ ወፊራ ትኣቱ። ደሓር ከኣ ተቖጺራ ዘይኮነት ትሰርሕ ከኣ ናታ ትካል ወኒና ትሰርሕ፣ ህይወታ ባዕላ ተመሓድር ሓያል ጓል ኣንስተይቲ እዩ ነይሩ እቲ ናተይ ዕላማ ክሰርሓ ከለኹ። ሕጂ ክልተ ኤለመንት እዩ ዘለዋ እታ ስራሕ። እቲ ሓደ ሕብሪ እዩ፣ እቲ ሓደ ከኣ ዲዛይን እዩ። ሕጂ እቲ ዲዛይን፣ እቲ ሕብሪ ሮዛ እዩ። ካልእ ሕብሪ እውን ክጥቀም ምኸኣልኩ እንድየ፣ ግን ብዕላማ እየ ገይረዮ። እቲ ሮዛ ምዃኑሲ ናይቲ ኣንስታይ ሕብሪ ዝበሃል ኣሎ ምሽ፣ እቲ ፌሚኒን ካለር፣ ንዕኡ ክውክለለይ ኢለ እየ። ከምኡ ድማ እቲ መላጉም ከምዚ ሰንሰለት ገለ ከኣ ወርቃዊ ነገር ተጠቒመ። ወርቂ ኣይኮነን፣ ግን ንወርቂ እንድዩ ዝውክል። ወርቂ ከኣ ኩሉ ግዜ ኣብ ዝኾነ ሽልማት ወይ ገለ ተሪኢኽዮስ እቲ ዝለዓለ እዩ። ንዓወት፣ ንሳክሰስ እውን ክውክል ይኽእል እዩ። ብኸምኡ እየ ከኣ ተጠቒመሉ ማለት እዩ። ኣብ መወዳእታ ነዛ ጌና ጀማሪት እየ ዘለኹ እትብል ዲዛይነር ናይ መጻኢ መደባታን ከምኡ እውን ርእይቶኣ ኣብ ዓውዲ ቅዲ ክዳን ሃገርና ኢና ተወኪስናያ። ከምዚ ፍሉይ ስራሕ፣ ወላ ብሕጂ ድሕሪ 5 ዓመት፣ 10 ዓመት ርኢኻዮሲ ደየጣዕሰካ ዓይነት ስራሕ እየ ከዳሉ ዝደሊ። ከምኡ ድማ ከምዚ ሓጸርቲ ሳምፕላት ከኣ ብሕጂ እውን ክሰርሕ መደብ ኣለኒ ማለት እዩ። እንታይ እዩ እቲ ኣረዳድኣ ኣብ ርእሲ እዚ ዓውዲ እዚ ኣብዚ ሕብረተሰብ ቁሩብ ከምዚ ኣነ ካብ ዝረኣኽዎ ማለት እዩ፣ ብዙሕ ቫልዩ ኣይወሃብን እዩ። ብጣዕሚ እየ ሃልኪ ድሓትት። ወላ እውን ኣብ ኤርትራ ብዙሕ ኣይተበለን እምበር ኣብ ካልእ ዓለምሲ ምንጪ ኣታዊ ናይ ሃገራት እዩ መብዛሕትኡ እዋን ማለት እዩ። ሕጂ ክስራሓሉ ክድፍኣሉ ዘለዎ እዩ። ብዙሓት ኣለዋ። ኣነ ንባዕለይ ብውልቀይ ዝረኸብኩወን ክሰርሓ ዝደልያ ግን ብተፈላለየ ናይ ስድራ ቤት ተጽዕኖ ክኸውን ይኽእል ወይ ሕጽረት ናይ ባጀት ክኸውን ይኽእል ደቋረጾ ዲዛይን ገይረን ኣብ ገዝአን ኮፍ ደብልኦ ኣለዋ ብዙሓት። ከምኡ እውን ኣወዳት እውን ኣለዉ። ሕጂ እዚኣቶም ክተባብዑ ክኽእሉ ኣለዎም። ንሳቶም ተስፋ ክቖርጹ የብሎምን፣ ግን እቲ ባይታ ኸኣ ክህሉ ተዝህሉ ዝያዳ ምሰርሑ። ኣዝዩ ዕቑር ዓቕሚ እዩ ዘሎ ኣብዚ ዓዲ ማለት እዩ። ናይ ምወላ ደገፍ ተደኣ ተዝግበር ነይሩ ዝያዳ ዝበለጸ ምኾነ ክብል እኽእል።